ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ኣብ ኬንያ ኣጋጢሙ ዘሎ ባርዕ ብዝምልከት ወፂኡ ዘሎ ዜና፣ ቻይና ብዛዕባ ኣብ ልዕሊ ኤርትራ ብኣሜሪካ ዝወረደ እገዳ ኣመልኪታ ክገብሮ እየ ኢላቶ ዘላ መብጽዓ፣ ሱዳን ንኤርትራ ልዑል ምስጋና ምቕራባ፣ የመን ዝመደበሩ ዕጡቕ ጉጅለ ሑቲ ሕጂ እውን ኤርትራ ኣህጉራዊ ብይን ትጥሕስ ኣላ ብምባል ክስን መጠንቀቕታን ምሕላፉ፣ ኣብ ሱዳን ኣህጉራዊ ዘይሻራዊ ናጻ ሓይሊ ክዋፈር ጻውዒት ምቕራቡን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኬንያ ናብ ዓርቢ ኣብ ዘውግሐ ለይቲ ኣብ ሓደ ኣሕዳሪ ቤት ትምህርቲ ብዘጋጠመ ባርዕ ብውሕዱ 17 ተምሃሮ ህይወቶም ከም ዝሰኣኑ ፖሊስ ኣፍሊጡ። ብኸቢድ ዝቖሰሉ ብዙሓት ተምሃሮ ምህላዎም ቁጽሪ ምዉታት ክውስኽ ከም ዝኽእል ስግኣት ከም ዘሎ እውን ዝሕበር ዘሎ ኮይኑ፣ ጠንቂ ናይቲ ኣብ ዞባ ኒየሬሪ ሂልሳይድ ኢንዳርሻ ኣብ ዝተባህለ ቤት ትምህርቲ ዘጋጠመ ባርዕ ይምርመር ከም ዘሎ ድማ ወሃቢ ቃል ፖሊስ ኬንያ ረሲላ ኦንያንጎ ንማዕከና ዜና ሓቢሩ። ኣብ ቤጂን ዋዕላ ምትሕብባር ቻይና ኣፍሪቃ ዝሳተፍ ዘሎ ፕሬዚደንት ኬንያ ዊልያም ሩቶ ብትዊተር ገይሩ ኣብ ዘመሓላለፎ መልእኽቲ፣ ነቲ ዘጋጠመ ባርዕ ዘሰንብድ ኢሉ ብምግላጽ፣ ጠንቂ እቲ ባርዕ ንምፍላጥ ቅልጡፍ መርመራ ክካየድ ኣዚዙ ኣሎ። እቲ ፕሬዚደንት ኣብ መልእኽቱ፣ እቶም ጠንቂ እዚ ባርዕ ዝኾኑ ሓላፍነት ክስከሙ እዮም እውን ኢሉ ኣሎ። ፖሊስ ኬንያ ነቲ ኩነታት ዝምርምሩ ጉጅለ ናብቲ ቦታ ከም ዝተሰደዱ ክሕብር እንከሎ፣ ቀይሕ መስቀል ኬንያ ድማ ነቶም ብባርዕ ዝተጎድኡ ተምሃሮ፣ መምሃራን፣ ስድራ ቤታትን ስነ ኣእምሮኣዊ ደገፍ ንምሃብ ኣብቲ ቦታ ብምርካብ ባይታ ኣጣጢሑ ከም ዘሎ ገሊጹ። ኣብ ኬንያ ኣብ ኣሕደርቲ ኣብያተ ትምህርቲ ባርዕ ከጋጥም እዚ ናይ መጀመርታ ኣይኮነን። ኣብ 2017 ኣብ ናይሮቢ ኣብ ዝርከብ ሞይ ዝተባህለ ቤት ትምህርቲ ደቂ ኣንስትዮ ብለይቲ ብዘጋጠመ ባርዕ 10 ተምሃሮ ከም ዝሞታ ይዝከር። ቅድሚ 20 ዓመት እውን ካብ ናይሮቢ ንደቡባዊ ምብራቕ ኣብ ዝርከብ ዞባ ማቸኮስ ኣብ ቤት ትምህርቲ ብዘጋጠመ ባርዕ ብውሕዱ 67 ተምሃሮ ብባርዕ ከም ዝሞቱ መዛግብቲ ታሪኽ የመልክቱ። ኣብ ኢትዮጵያ ሸውዓተ ላዕለዎት መራሕቲ ሰልፊ ግንባር ሓርነት ኦሮሞ ድሕሪ ናይ 4 ዓመት ማእሰርቲ ብዘይከሲ ብዋሕስ ተፈቲሖም። እዞም ኣብ በበይኑ እዋን ኣብ ትሕቲ ቀይዲ ኣትዮም ኣብ ኣብያተ ማእሰርቲ ምጽንሖም ዝተሓበሩ ሸውዓተ ኣባላት ሰራዊት ናጽነት ኦሮሞ ካብ ማእሰርቲ ምልቃቖም ወሃቢ ቃል እቲ ዕጡቕ ኣሃዱ ላሚ ገመቹ ሓቢሩ ኣሎ። እቶም ካብ ማእሰርቲ ዝተፈትሑ ኣብዲ ረጌሳ፣ ዳዊት ኣብዳታ፣ ላሚ ቤኛ፣ ሚካኤል ቦራና፣ ኬኔሳ ኣያና፣ ጋዳ ጋቢሳን ጋዳ ኦልጂራን ምዃኖም እቲ ወሃቢ ቃል ሓቢሩ። ገለ ካብቶም ናጻ ዝወጹ ኣባላት ፈጻሚት ኮሚተ ሰራዊት ናጽነት ኦሮሞ ምዃኖም እውን ይግለጽ። ንምፍታሕ እቶም ናይ ፖለቲካ እሱራት ብሓጎስ ዝተቐበለ ወሃቢ ቃል ላሚ ገመቹ፣ ነቶም እሱራት ንምፍታሕ ክጽዕሩ ንዝጸንሑ ወገናት ሞጒሱ ኣሎ። እቶም ካብ 2020 ኣትሒዞም ኣብ ትሕቲ ቀይዲ ዝጸንሑ ኣባላት እቲ ዕጡቕ ኣሃዱ ንምፍትሖም ካብ ተሓለቕቲ ሰብኣዊ መሰላት ጻውዒታት ክቐርብ ጸኒሑ እዩ። እዞም መራሕቲ ናይቲ ዕጡቕ ጉጅለ ብቤት ፍርዲ ብዙሕ ግዜ ካብ ማእሰርቲ ክወጹ ትእዛዝ ተመሓላሊፉ እኳ እንተነበረ፣ እቲ ትእዛዝ ከይተገበረ ኣብ ቤት ማእሰርቲ ክጸንሑ ብመንግስቲ ፌደራል ከም እተገደዱ እዮም ጠበቓታት እቲ ውድብ ክገልጹ ዝጸንሑ። ኮሚሽን ሰብኣዊ መሰላት ኢትዮጵያ ከምኡ ድማ ሂዩማን ራይትስ ዎች ዝበሃል ዓለም ለኻዊ ናይ ሰብኣዊ መሰላት ተጣባቒ ኣካል፣ እዞም ተኣሲሮም ዝጸንሑ ኣባላት ሰራዊት ናጽነት ኦሮሞ ብዘይ ክሲ ተኣሲሮም ከም ዝጸንሑን ፖለቲካውያን እሱራት ከም ዝነበሩን ጠቒሱ ነይሩ እዩ። ምኽንያት ምፍታሕ ናይዞም እሱራት ብዝምልከት ክሳብ ሕጂ ብዘሎ ሓበሬታ፣ መንግስቲ ፌደራል ኢትዮጵያ ብምኽንያት ግእዛዊ ሓድሽ ዓመት 2017 ምሕረት ገይረ ብምባል ብዙሓት እሱራት ይፈትሓሉ ኣብ ዘሎ እዋን እዩ። ይኹን እምበር፣ እዞም ኣባላት ሰራዊት ናጽነት ኦሮሞ ዝኾኑ ላዕለዎት መራሕቲ ብምሕረት ድዮም ተፈቲሖም ወይስ ካልእ ዕላዊ ዘይኮነ ፖለቲካዊ ስምምዕ ተገይሩሎ ዝኾነ ዝወጸ መግለጺ የለን። ኣብ ቻይና ሎሚ ተዛዚሙ ዘሎ 50 መራሕትን ሚኒስተራትን ሃገራት ኣፍሪቃ ዝተሳተፍዎ ታሽዓይ መድረኽ ምትሕብባር ቻይናን ኣፍሪቃን ኣብ ናይ መወዳእታ ዋዕልኡ ኣብ ቀጻሊ ብዛዕባ ክትግበር ዘለዎ መደባት ንድፊ ዘውጽአ ኮይኑ፣ ኣብዚ ንድፊ ከኣ ቻይና ብኣሜሪካን ሕብረት ኤውሮጳን ብሓፈሻ ድማ ብምዕራባውያን ሃገራት ኣብ ልዕሊ ኤርትራ ተነቢሩ ዘሎ እገዳ ንኽለዓል ጻዕርታት ክትገብር ምዃናን ነቲ ጉዳይ ድማ ኣብ ባይቶ ጸጥታ ውድብ ሕቡራት ሃገራት ክትዛተየሉ ምዃናን ኣፍሊጣ። ኣብቲ ወጺኡ ዘሎ መግለጺ፣ ቻይና ኣብ ባይቶ ጸጥታ ውድብ ሕቡራት ሃገራት ኣድላዪ ጽገናን ምሕያል ውድብ ሕቡራት ሃገራትን ኣብ ልዕሊ ኣፍሪቃ ዝበጽሕ ታሪኻዊ በደላት ምእራም፣ ከምኡውን ውክልና ዝማዕበላ ሃገራት ክህሉ ቻይና ከም መደብ ሒዛ ክትሰርሓሉ ምዃና ክትገልጽ እንከላ፣ ቻይና ንባህጊ ኣፍሪቃ ከም ቀዳምነት ንምምላእ ኣብ ጽገና ባይቶ ጸጥታ ውድብ ሕቡራት ሃገራት ዘለዋ ሙሉእ ደገፍ ገሊጻ። ብተወሳኺ ቻይና፣ ኤርትራ፣ ደቡብ ሱዳንን ዚምባብዌን መጻኢ ዕድል ናይ ገዛእ ርእሰን ባዕለን ክውስና፣ ቁጠባውን ማሕበራውን ምዕባለአን ብዝመሰለን ኣገባብ ክቕጽላ መሰለን ምዃኑ ከም እትኣምን፣ ኣሜሪካን ካልኦት ምዕራባውያን ሃገራትን ነቲ ነዊሕ እዋን ዝገበረ እገዳን ኣብ ልዕሊ እዘን ሃገራት ዝግበር ዘይፍትሓዊ ኣተሓሕዛን ከም እትቃወሞ ብምግላጽ፣ ኣብ ልዕሊ ኤርትራ፣ ደቡብ ሱዳንን ዚምባብዌን ተነቢሩ ዘሎ እገዳ ንኽለዓል ደገፋታ ክትገብር ምዃናን ነቲ ጉዳይ ድማ ባይቶ ጸጥታ ከተቕርቦ ምዃናን ሓቢራ። ሱዳን ኣብ ሃገራ ኲናት ካብ ዝጅምር ኣትሒዙ ኤርትራ ንዝሓዘቶ መርገጽን ንዘርኣየቶ ደገፋትን ምስጋና ይግባኣ እዩ ኢላ። ሱዳን ከምዚ ዓይነት መግለጺ ኣውጺኣ ዘላ ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ምስ ፕሬዚደንት ኢሳያስ ኣብ ቻይና ኣብ ዝተራኸበሉ እዋን ኮይኑ፣ እቲ ርክብ ከኣ ኣብ ክልተኣውን ዞባውን ጉዳያት ዘተኮረ ከም ዝነበረ እውን ተሓቢሩ። ብወገን ወሃቢ ቃል ፕሬዚደንት ልኡላዊ ቤት ምኽሪ ሱዳን ተዘርጊሑ ኣብ ዘሎ ሓበሬታ ድማ፣ ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ኲናት ካብ ዝጅምር መርገጺ ኤርትራ ዝድነቕ ኮይኑ ከም ዝጸንሐን፣ ብፍላይ ድማ ኤርትራ ስደተኛታት ሱዳን ንምቕባል ዘርኣየቶ ምትሕግጋዝ ዝምጎስ እዩ ድሕሪ ምባል፣ ኣብዚ ሱዳን ኣብ ትሕቲ ጽንኩር እዋን ዘላትሉ ግዜ ኤርትራ ዘርኣየቶ ምትሕግጋዝ የቐንየልና ክንብላ ንደሊ፣ ንህዝብን መንግስትን ኤርትራ ድማ ኣድናቖትና ንገልጽ እዩ ኢሉ። ኤርትራ ኣብ ኲናት ሱዳን መርገጺኣ ዋላ እውን ብዕሊ እንተዘይገለጸት፣ በቲ ምስ ጀነራል ዓብዱልፈታሕ ኣልቡርሃን ዝመርሖ ሰራዊት ሱዳንን ልኡላዊ ቤት ምኽሪ ሱዳንን ዘለዋ ምቅርራብ፣ መርገጺኣ ምስቲ ጀነራል ዓብዱልፈታሕ ኣልቡርሃን ዝመርሖ መንግስቲ ምዃኑ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ ድማ፣ ካልእ ምስ ሱዳን ኣብ ዝተሓሓዝ ዜናታት፣ ፓነል ክኢላታት ውድብ ሕቡራት ሃገራት ኣብታ ከቢድ ሰብኣዊ ቅልውላው ኣጋጢምዋ ዘሎ ሱዳን ናጻ ዘይሻራዊ ሓይሊ ክዋፈር ጻውዒት ኣቕሪቦም። እቲ ጉጅለ ክኢላታት፣ ተዋጋእቲ ሓይልታት ሱዳን ንሰላማውያን ሰባት ክከላኸሉ ኣይከኣሉን ብምባል እዩ ናጻ ዘይሻራዊ ናይ ወጻኢ ሓይሊ ኣብ ሱዳን ክዋፈር ጻውዒት ኣቕሪቦም ዘለዉ። ኣብ ሱዳን ን17 ኣዋርሕ ቀጺሉ ኣብ ዘሎ ኲናት ሓድሕድ ብኣሽሓት ዝቑጸሩ ሰላማውያን ሰባት ህይወቶም ስኢኖም ዘለዉ ኮይኖም፣ ብሚልዮናት ዝቑጸሩ ሰባት ድማ ተመዛቢሎም ኣብታ ሃገር ዓቢ ሰብኣዊ ቅልውላው እዩ ኣጋጢሙ ዘሎ። ነዚ ኣመልኪቶም ከኣ ፓነል ክኢላታት ውድብ ሕቡራት ሃገራት መጽናዕቲ ከካይዱ ድሕሪ ምጽናሕ፣ ኣብ ኲናት ሱዳን ተጸሚዶም ዘለዉ ሓይልታት ሱዳን ንሰላማውያን ሰባት ክከላኸሉሎም ኣይክእሉን እዮም ብምባል፣ ኣብታ ሃገር ንሰላማውያን ሰባት ክከላኸል ዝኽእል ፍሉይ ዘይሻራዊ ሓይሊ ወጻኢ ክኣቱ ኣለዎ ዝብል ጻውዒት ኣቕሪቦም ኣለዉ። ኤርትራ ኣብ ጉዳይ ዋንነት ደሴታት ዝቑር ሓኒሽን ክሊ ማይ ቀይሕ ባሕርን ብዝምልከት ብ1998 ብኣህጉራዊ ቤት ፍርዲ ዳንነት ንዝተዋህበ ብይን ትጥሕስ ኣላ ክብል ሚኒስትሪ ጉዳያት ወጻኢ ሑቲ ናይ የመን ወቒሱ። እቲ ሚኒስትሪ ናይቲ ወደብ ሑደይዳ ዝርከቦ ኣብ ኤርትራ ቅርበት ዘለዎ ገማግም ባሕሪ የመን ተቖጻጺሩ ዝርከብ ሑቲ ኣብ ዘውጽኦ መግለጺ፣ ኤርትራ ነቲ ብይን ብምጥሓስ ኣብ ልዕሊ የመናውያን ባህላውያን ገፈፍቲ ዓሳ ዘይሕጋዊ ምእሳርን ምህጋርን ንብረቶም ትፍጽም ኣላ ክብል እዩ ወቒሱ። ሑቲ ነዚ ወቐሳ ዘውጽእ ዘሎ ኣብ ቀይሕ ባሕሪ ዓሳ እናገፈፉ ብኤርትራ ዝተታሕዙ ዓሰርታት የመናውያን ብተደጋጋሚ ብወደብ ሑደይዳ ናብ ዓዶም ኣብ ዝኣትውሉ ዘለዉ እዋናት እዩ። ኤርትራን የመንን ብጉዳይ ዋንነት ደሴታት ዝቑር ሓኒሽ ዘካየድኦ ረጽሚ ብ1998 ብኣህጉራዊ ቤት ፍርዲ ዳንነት መዕለቢ ከም ዝተገብረሉ ይዝከር። ብመሰረት እቲ ኣህጉራዊ ብይን፣ ደሴታት ዝቑር ሓኒሽ ንየመን ክወሃብ እንከሎ፣ ኣብ ጉዳይ ባህላውያን ገፈፍቲ ዓሳ ክልቲአን ሃገራት ግና ብዙሕ ዘከራኽር ነጥብታት ከም ዘሎ እዩ ዝግለጽ። ኤርትራ ኣብ ክሊ ማያተይ ኣትዮም ንዝበለቶም የመናውያን ገፈፍቲ ዓሳ በብእዋኑ ክትኣስርን ንብረቶም ክትህግርን እንከላ፣ የመን በንጻሩ እቶም የመናውያን ብመሰረት ዝተዋህበ ብይን ክገፍሉ ኣብ ዝፍቀደሎም ክሊ ማይ የመን እንከለዉ ብሓይሊ ባሕሪ ኤርትራ ከም ዝተታሕዙ እያ እትወቅስ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።